ዝኸበረ ሰላምታና ተቐበሉ። ኣብ ዝተፈላለዩ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ዓርቢ 19 ሚያዝያ 2024 ዕለታዊ ዜና ድሕሪ ዝሓጸር መሰጋገሪት ሙዚቃ ሒዘልኩም ክቐርብ እየ። ምክትታልኩም ብኽብሪ ይዕድም። መንግስቲ ኤርትራ ብዓርቢ 12 ሚያዝያ 46 ተወለድቲ ትግራይ ካብ ቤት ማእሰርቲ ከም ዝፈትሐ ዝተፈላለያ ማዕከናት ዜና ገሊጸን። ካብ ክልተ ወርሒ ክሳብ ልዕሊ ሓደ ዓመት ተኣሲሮም ዝጸንሑ እሱራት ካብ ክልል ትግራይ ዞባ ሰሜናዊ ምዕራብ ወረዳ ታሕታይ ኣድያቦ ዝመጹ ምዃኖም ተገሊጹ። ኣብ ኣውራጃ ታሕታይ ኣድያቦ ሓላፊ ሰላምን ጸጥታን ነቲ ምፍታሕ ከረጋግጽ እንከሎ፣ እቶም ውልቀ ሰባት ኣብ ኤርትራ ዞባ ጋሽ ባርካ ኣብ ዝርከብ ቤት ማእሰርቲ ባረንቱ ተኣሲሮም ምንባሮም ኣብሪሁ። ንገለ ክፋል ትግራይ ተቖጻጺሩ ዘሎ ሰራዊት ኤርትራ፣ ኣብ ምጅማር ወርሒ ናይዚ ሒዝናዮ ዘለና ዓመት ብዝምታ ከብትን ምጭዋይ ሰባትን ከም ዝተኸሰ ትካላት ረድኤት ውድብ ሕቡራት ሃገራት ምርኩስ ብምግባር ማዕከን ዜና ኣሶሽየትድ ፕረስ ገሊጹ ነይሩ። ብመሰረት እቲ ጸብጻብ፣ ብ22 ጥሪ ሰራዊት ኤርትራ ሸሞንተ ጓሶት ምስ የእዱጎምን ኣግማሎምን፣ ብ5ን 6ን ታሕሳስ ዝሓለፈ ዓመት ድማ ሽዱሽተ ሓረስቶት ምስ 56 ጥሪቶም፣ ኣብ ሓደ ከምኡ ኣጋጣሚ እውን ልዕሊ 100 ጥሪት ከም ዝዘመቱ ኣሶሽየትድ ፕረስ ትገልጽ። ኣብ መንጎ እስራኤልን ኢራንን ኣብ ልዕሊ ተኸሲቱ ዘሎ ወጥሪ፣ መብዛሕትአን ሃገራት ኣፍሪቃ ርእይቶ ኣብ ምሃብ ይኹን ወገን ኣብ ምሓዝ ተቖጢበን ከም ዘለዋ ተገሊጹ። ድሕሪ እቲ ብ7 ጥቅምቲ ኣብ ደቡባዊ እስራኤል ብሓማስ ዝተፈጸመ መጥቃዕቲ፣ ከም ደቡብ ኣፍሪቃ፣ ጫድን ሱዳንን ዝኣመሰላ ሃገራት ከም ግብረ መልሲ ኣብ ልዕሊ ፍልስጤማውያን ዝተገብረ መጥቃዕቲ ከም ዝኾነና ይዝከር። ደቡብ ኣፍሪቃን ኣልጀርያን እውን ነቲ ሕብረት ኤውሮጳ ንእስራኤል ከም ተዓዛቢት ሃገር ንምቕባል ዝወሰዶ ናይ መጀመርታ ስጉምታት ከም ብድሆ ኣቕሪበንኦ ነይረን። ፕሬዚደንት ኬንያ ዊልያም ሩቶ ብመሰረት ኣብ ኤክስ ዝጸሓፎ ሓበሬታ መሰረት፣ መጥቃዕቲ ኢራን ዘሻቕል ምዃኑ ድሕሪ ምግላጽ፣ ነቲ ድሮ ኣብ ተኣፋፊ ኩነታት ዝርከብ ዞባ ማእከላይ ምብራቕ ናብ ዝበኣሰ ኩነታት ዝወስድ እዩ ድሕሪ ምባል፣ ብኹለን ፈተውቲ ሰላም ሃገራት ክኹነን ይግባእ ኢሉ። ንሱ ብተወሳኺ፣ እቲ መጥቃዕቲ ንኣህጉራዊ ሰላምን ጸጥታን ኣብ ሓደጋ ዘእቱ ኮይኑ፣ ንቻርተር ሕቡራት ሃገራት እውን ዝጻረር እዩ ክብል ገሊጹ። ብኻልእ ወገን፣ ኢራን ነቲ ስጉምቲ ከም ርእሰ ምክልኻል ጠቒሳቶ ኣላ። ዓንቀጽ 51 ቻርተር ሕቡራት ሃገራት፣ ሓደ ህዝቢ ወይ ጉጅለ መጥቃዕቲ እንተበጺሕዎ፣ ናይ ነብሰ ምክልኻል ወይ ሓባራዊ ርእሰ ምክልኻል ተበግሶታት ክውሰድ ባህርያዊ መሰል ክህልዎ ይኽእል እዩ ይብል። ገለ ክኢላታት ሕጊ ነዚ ኣመልኪቶም፣ መሰል ርእሰ ምክልኻል ማለት ጎነጻዊ ስጉምቲ ምውሳድ ጥራይ ከም ዘይኮነ ይምጉቱ። ፕሬዚደንት ናይታ ንእስራኤል ብምጽናት ዓሌት ኣብ ኣህጉራዊ ቤት ፍርዲ ክትከሳ ዝጸንሐት ደቡብ ኣፍሪቃ ሲሪል ራማፎሳ ብወገኑ፣ ኩሎም ወገናት ነቲ ኩነታት ዘጋድድ ስጉምቲ ከይወስዱ ጸዊዑ። ገለ ተዓዘብቲ፣ ሃገራት ኣፍሪቃ በቲ ኣብ ዩክሬን ዝተፈጸመ ኲናት፣ እታ ኣህጉር ንዘተ ኣብ ዝገበረቶ ተበግሶታት ሸለል ከም ዝተባህለት ብምጥቃስ፣ ብምኽንያት እዚ ሃገራት ኣፍሪቃ ኣብ መንጎ እስራኤልን ኢራንን ተኸሲቱ ብዘሎ ወጥሪ ርእይቶታተን ካብ ምሃብ ተቖጢበን ክኾና ከም ዝኽእላ ይትንትኑ። ደቡብ ኣፍሪቃ፣ ሰኔጋል፣ ኡጋንዳ፣ ሪፓብሊክ ኮንጎ፣ ኮሞሮስን ግብጽን ንዩክሬንን ሩስያን እማመ ሰላም ኣፍሪቃ ኣቕሪበን እኳ እንተነበራ፣ ሰማዒ እዝኒ ኣይረኸባን። እዚ ከምዚ ኢሉ እንከሎ፣ ሃገራት ኤውሮጳ ትማሊ ረቡዕ ኣብ ብራስለስ ድሕሪ ዝገበርዎ ኣኼባ፣ ኣብ ልዕሊ ኢራን ተነቢሩ ዘሎ እገዳ ክጸንዕ ጸዊዖም። ሕብረት ኤውሮጳ ንሩስያ ሰብ ኣልቦ ነፈርቲ ምሻጥ ሓዊስካ፣ ኣብ ልዕሊ ኢራን ተነቢሩ ዘሎ እገዳ ምፍራይ ሰብ ኣልቦ ነፈርትን ሚሳይላትን ክሰፍሕ ተሰማሚዑ። ኣሜሪካ ኣብ ዝቕጽሉ መዓልታት በይናዊ እገዳ ክትገብር ምዃና ኣጠንቂቓ ኣላ። እስራኤል ነቲ መጥቃዕቲ ተኸቲላ ኣብ ልዕሊ ኢራን ክሳብ ሕጂ ዝኾነ ስጉምቲ ከም ዘይወሰደት ይፍለጥ። ጓል ኣባል ባይቶ ኣሜሪካ ሶማላዊት ኣሜሪካዊት ኢልሃን ዑመር ካብ ትምህርታ ተኣጊዳ። ኣብ ኒውዮርክ ኣብ ዝርከብ ኮሎምቢያ ዩኒቨርሲቲ ድሕሪ ዝተገብረ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ መጥቃዕቲ ዝኹንን ሰላማዊ ሰልፊ፣ ጓላ ንኣባል ባይቶ ኣሜሪካ ኢልሃን ዑመር ካብ ትምህርታ ደው ክትብል እንከላ፣ 108 ሰልፈኛታት ድማ ከም ዝተኣስሩ ተገሊጹ። ፕሬዚደንት ናይቲ ዩኒቨርሲቲ እቲ ናይ ምእሳር ስጉምቲ ድሕሪ ብዙሕ መጠንቀቕታታት ዝሰዓበ ምዃኑ ድሕሪ ምግላጽ፣ ውሑስ ሃዋህው ንምፍጣር ኣድላዪ ምዃኑ ሓቢሩ። ጓል 21 ዓመት ጓላ ንኢልሃን ዑመር እስራ ሂርሲ ኣብቲ ን3 ዓመታት ተምሃሪት ኮይና ዝጸንሓትሉ ናይ ብሕቲ ናይ ደቂ ኣንስትዮ ዩኒቨርሲቲ ባርናርድ ኮለጅ ብጉድለት ስነ ስርዓት ዝኾነ መጠንቀቕታ ተዋሂብዋ ዘይፈልጥ ክነሱ፣ ምስቶም ምጽናት ዓሌት ዘጋጥሞም ዘሎ ፍልስጤማውያን ብምትሕብባር ደው ብምባለይ ተኣጊደ ክትብል ገሊጻ። ኣዲኣ ኢልሃን ዑመር ኣብ 2016 ኣብ ኣሜሪካ ናይ መጀመርታ ሶማላዊት ኣሜሪካዊት ኣባል ሓጋጊ ኣካል ኮይና። ኣብ 2018 ድማ ኣባል ባይቶ ኣሜሪካ ዝኾነት ፈላመይቲ ኣፍሪቃዊት ስደተኛ፣ ከምኡ እውን ሓንቲ ካብተን ንሚነሶታ ዝወከላ ቀዳሞት ክልተ ደቂ ኣንስትዮ ካብ እምነት ምስልምና ብምዃን ናብ ባይቶ ተመሪጻ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።